ኢትዮጵያ ብቕልዑት ኸፊትላ ካብ ዘሎ ኩናት ብተወሳኺ ብመዳይ ቁጠባ ፕሮፓጋንዳ ሓሶትን ዝኣመሰሉን ዕሙቕ ዝበሉ ስራሕ ተወፍሪ ክተተኣናግድ ጸኒሓላ። ሃገርና ተገዲዳ ኣትያቶ ካብ ዘላ ኩናት ብሓደ ወገን ጥራሕ ዝግበር ኩናት ከም ዘይኮነ ኩሉ ዝፈልጡ ሓቂ እዩ። ሎሚ ምዕራባውያን ኣብ ምብራቕ ኣፍሪካ ከም ድላዮም ዘዕንድሩላ ሃገር ንምፍጣር ብግህዲ እንዳተንቀሳቐሱ ይርከቡ ይብሉ እቶም ምሁራን። የምዕራባውያን ሚና ሁሌም ማለት ነው ግደ ምዕራባውያን ድኹማት ሃገራት ፈጢሮም ንዖም ተላእኽቲ ዝኾኑ መንግስታት ንምፍጣር እዩ የኣፍሪካ ፖለቲካ ላይ ላለው ኢትዮጵያን ሚያስ ንሳቶም ዝደልይዎ ኢትዮጵያ ንምቁፅፃር ዘለና ጂኦግራፊካዊ ኣቀማምጣ ክጥቀምሉ ይደልዩ። ካልኣይ ድማ ጠንካራ መንግስቲ ድሕሪ ምምፁ ድሕሪ ዶክተር ኣብይ ምምፁ ንዓቶም ክእዘዞም ኣይከኣለን ኢሉ እውን ካልኣይ መልእት ማይ ግድብ ህዳሰ ምዝዛሙ ስዒሙ ንኣሜሪካ ኮነ ንካልኦት ምዕራባውያን ሃገራት ክትግዛእ ኣይከኣለትን። ብመሰረቱ ክፍለጥ ዘለዎ ነገር ግን ድሌት ኣሜሪካን መሻርክታን ዘካይድዎ ክያዶ ትኽክል ኣይኮነን እየ ዝብል። ኢትዮጵያ ብኣሜሪካ ኾነ መሻርክቲ ሃገራት ኣውሮፓ ጽዕንቶ ዲፕሎማሲ ኢሉ እውን ኢኮኖሚ ዋላ እንተጋጠማ ንዝኾነ ይኹን ጽዕንቶ ተንበርኪኻ ነጻነት ኣሕሊፋ ዘይትህ ምዃና ሕሉፋት ታሪኻ ምስክር እዮም። እቶም ምሁራን ከም ዝበልዎ ምዕራባውያን ብፍላይ ድማ ኣሜሪካ ኣብ ካልኦት ሃገራት ዝፍጠር ጐንፂ ኢዳ ብምእታው ግደ ጥፍኣት ተፈልይዋ ይፈልጥን ኢሎም። ኣብ ቀረባ እዋን እናተርኣየ ዝርከብ ጽዕንቶ ወጻኢ ክሳዕ መራኸብቲ ሓፋሽ ዓለም ፕሮፓጋንዳ ሓሶት እናነዝሑ ይርከቡ። ብማዕቐብ ስያ ዓዲ ኸትስንብድ በዚ መንገዲ ብምፍርራሕ ክልከላታት ረድኤትን ልቓሕን ከም መማረፂ ብምጥቃም ኣብ ምፍርራሕ ይርከቡ። ብኻሊእ ገጽ ኣሜሪካ ሓዊሱ ገለገለ መሻርክታ ብዕራይ ወለደ ወረ ተመሪሖም ዜጋታቶም ካብ ኢትዮጵያ ክወፁ ከም ዘተሓሳሰቡ ይረኣየ ኣሎ። ርግጽ እዩ መራኸብቲ ሓፋሽ ምዕራባውያን መንግስታትን ትካላትን ንኣኣቶም ሓቂ ማለት ብሄራዊ ረብሖኦም ድሌቶም ንምምላእ ከም ዝኾነ ዘርድአ የልዩን። ካልኦት ሃገራት ጥሕሰት ሰብኦም መሰል ጥሜት ዓፈና ንመቕተልትን እንታይም ከም ዘይኮነ ኣብ ውሽጢ ጉዳይ ኢዶም ኣእትዮም ዘፈራረስዎን ሃገራት ክንጠቅስ ንኽእል ኢና ዝበሉ እቶም ምሁራን ነዚ ብምግንዛብ ሎሚ እውን ከም ትማሊ ብሓድነት ዝመፀና ፈተና ክንምክቶ ይግባእ ኢሎም። ምዕራባውያን ሁሌም ኢትዮጵያ አደገኛ ሁኔታ በሆነችበት ወቅት ከኢትዮጵያ ጎን ሆነው አያውቁም። ምዕራባውያን ኩሉ ጊዜም ኢትዮጵያም ኣብ ፈተና ኣብ ዘላትሉ እዋን ኣብ ጎኒ ኢትዮጵያ ኮይኖም ይፈልጡን። ንድሕሪት ተመሊስና መጥቃስ ንኽእል ኢና። ሕዚ እውን እንተኾነ ውድብ ሕቡራት መንግስታት ኢትዮጵያም ደጊፋ ኣይትፈልጥን። ዓዲ ዘፍሪ ዘሎም ግብሪ ዓዲ ህወሓትን እናሃለዎም እዚ ይኳነ ምኹናን ፍቓደኛታት ኣይኮኑን። ድሌት የብሎምን፣ ነፃ ፕሬስ ይብሉም፣ ዲሞክራሲ ይብሉም። እዚ ካብ ሓቂ ዝረሓቐ እዩ። ካብ ውልቀ ረብሖም እንተዘይኮይኑ ዝኾነ ይኹን ሓይሊ ናይ መጥፋዕ ዓይነት ነገር እውን እዩ። ህወሓት በፊት በጣም ምቹ ነበረ ለነሱ ማለት ነው። ታሪክ እንትንርኢ ሕወሓት ናቶም ተለኣኺ ስለ ዝነበረ ኣነ ከም ዝርድአኒ ሕወሓት ቅድሚ ሕዚ ንዓኣቶም ምቹ ነይሩ፣ እንዳተገዝኦም እውን ነይሩ፣ ዝደልይዎ ነገር ይእዘዞም ነይሩ፣ እዙይ ግበሩ እዙይ ኣይትግበሩ ይብሉ ነይሮም። ሕዚ ግን ጠንካራ ዝኾነ መንግስቲ እንትመፅእ ሙሉእ ብምሉእ ናብ ሓደ ወገን ኮይኖም መንግስቲ ኢትዮጵያ ዜጋታት ጥሜት ከም መሳርሒ ውግእ እንዳተጠቐመ እዩ። ጥሕሰት ሰብኣዊ መሰል ኣሎ። ብመንግስቲ ፌደራል ዝዝረብ ክቕበሉ ኣይደልዩን። በዓልቶም መፂኦም ኣብ መሬት ዘሎ ሓቂ ከውፅኡ እውን ኣይደልዩን። ኢትዮጵያ ብኣሜሪካ ኾነ መሻርክቲ ሃገራት ኣውሮፓ ጽዕንቶ ዲፕሎማሲ ኢሉ እውን ኢኮኖሚ ዋላ እንተጋጠማ ንዝኾነ ይኹን ጽዕንቶ ተንበርኪኻ ነጻነት ኣሕሊፋ ዘይትህብ ምዃና ንምዕራባውያን ኮነ ኢትዮጵያ ንምፍራስ ዝጽዕሩ ዕሱባት ጉጅለ ክነርእዮም ይግባእ ኢሎም።